كويتي أخبركي ناب ستدي سلازم نتاعي قبل بيمسكنكم قاعد حن نتاعي قاعد حن صنحكم مني ناب كل تشحن 18 عامة مرات قاعد صحكي قاعد أحبيرو صحنا صبق مباري نايلو ما عنتي قاشاي سلازوخنكي بتعمد دسيلوني ብዙሕ ሃገራት ኣቋሪፅኪ ናይ እግዚኣብሔር ድንቂ ስራሕ ንምዝራብ ንምምስካር ይኽእልምፂኹሞ ስለዚ እግዚኣብሔር ኣምላኽና ናትኪ መልሓስ ተቆፃፂሩ ኣነኻ ዝሰምዓሉ የእዛነይ ንዓኸዊ እውን ንዘቕርቦ ሕቶታት መንፈስ ቅዱስ እንዳመንጨወለይ ኣምላኽና እግዚኣብሔር ክሳብ መወዳእታ መርሃ ግብርና ፕሮግራምና አንደበትና ንክቆፃፀረልና ናቱ ፅቡቅ ፍቃድ ይኹንልና ብዙሕ ሰብ ዝመሃረሉ ሰብ ዝድሕነሉ ሰማዕቲ ቅዱስ ጊዮርጊስ ዝኸብረሉ እግዚኣብሔር ኣምላኽ ዝምስገነሉ ፃንሒት ክህልወና ተስፋ ገብር ናብ ተኣምረኛ ዝኾነ ኣሸዋ ማዕዶ ቅዱስ ጊዮርጊስ ቅድሚ ምኻድኪ ብድምል ቅዱስ ጊዮርጊስ ብኸመይ ፈሊጥክዮ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በርሜል ቅዱስ ጊዮርጊስ ከመይ ጌርክ ፈሊጥክዮ ብሓቀይ እዋ ብጣዕሚ ነዊሕ ኮይኑዎ ካብ ዝፈልጥ ኣብ 2010 ስክሮል እናገበርኩ ከለኹ ናይ ፌስቡክ ቪድዮ ይመጽዩ ፌስቡክ ምስኣትኻ ቪድዮ ይመጽዩ ሽዑ ኣብቲ ውሽጢ ቪድዮ ተኣትሞ ምዘን ለሕለፍካ ኣነኻ ብተፈጥሮይ ኮሜንት ነገር ምንባብ ይፈትየ ኮሜንት ንኸንብብ ይኣትየ ብድሕሪኡ ፋኒ ዝኾነ ብጣዕሚ ዘስሕቕ ቪድዮታት ፋኒ ዝኾኑ ቪድዮታት እናረኣኹ ከለኹ ዝኾነ ሓደ ጸሊም ወዲ እዩ ሕጂ ኣይዝክሮኒ ኣብቲ ቪድዮ እንታይ ኢሉ ሰብ ሞይቱ ዝትስኣሉ ጸበል ኣሎ ኢሉ ሰብ ሞይቱ ዝትንስኣሉ ምስ በለኒ ኣነ ዝመሰለኒ ሰብ ሞይቱስ እቲ ጸበል ምስኣተወ ሽዑፍ እቲ ጸበል ምስኣተወ ዝተስአ ይመሲልኒ ሓሚሙ ሞይቱስ ጸበል ምስ ወሰድዎ ዝሓወየ ይመሲልኪ እወ ዝተስአ ይመሲልኒ ዋዕ ኢለ በቃ ካልእ ዲቴል ኣይነበሮን ብድሕሪኡ ኢሉ ነቲ ጸበል ብንእሽተ የርእየና ከምዚ ንላዕሊ ገፁ ክፈልሕ ከሎ ገለ ኣይረኣየናን ግን ታበርሚል ጥራይ እዩ ኣርእዩ በቲ ኣብቲ ግዜ ከዓ ዝኾነ ክስታይ ነይሩ ኣይተሰርሐን ምንም ዓይነት ልምዓት ኣይነበሮን ንእሽተይ ከም ተኽልታት ቆጥቋጥ ጥራይ ነይርዎ ሜዳ እዩ ነይሩ ሽዑ ማለት እዩ ከይተመሰረተ ከሎ እቲ ቀፅሪ ገለ ኣብ 2010 ድሕሪኡ ገሪምኒ ሓሊፈዮ በቃ ግን ሰብ ሞይቱ ተንሲኡ ዝበለ ነገር ኣብ ኣእምሮይ ኮፍ ኢሉ ነይሩ ድሕሪ ቁርባ ኣዋርሕ ገነት ዝእተወሉ ሕጂ እውን ኣብ ፌስቡክ ምስኣትኹ ማለት እዩ ገነት ዝእተወሉ ገነትን ሲኦልን ዘርኢ ጸበል ሪኤ ኣሎ ረእይዎ ኢሉ ነዚ ከምዚ የርኢ ነይሩ ማለት እዩ ከምዚ እንዳረኣየ እዚ ጸበል ማለት ሰብ ሞይቱ ዝትንስኣሉ ጸበል እዩ ገነቱ እንተኣትዉ ኢኹም ኣብ ሲኦል እውን ትኸዱ ኢኹም ኣብዚ መፂኡ ዝኾነ ዓይነ ስውር ዝኾነ ሽግር ዘለዎ ዓይነ ስውር ሓዊ ሽግር ዘለዎ ድሒኑ ማለት ድሒኑ ይድብል ነይሩ ከምዚ ስውር ኣይፈልጥኒ ነይረ ግን ሲኦልን ገነትን በፂሕኩም ትመፂኹም ይድብል ነይሩ ብድሕሪኡ ኣብቲ ጸበል ምስኣተኹም ዝኾነ ገደል ድመስል ነገር ኣሎ ግዙፍ ስጋኹም ከም ዘለዎ ኮይኑ አንደበትኩም ተዓፂኹም ገነት በፂሕኩም ትመፁ ዘለዎ ቦታ ከዓ ደቡብ ጎንደር እዩ ኢሉ ምዕራብ ጎንደር ኖ ደቡብ ጎንደር ኢሉ ኣራይ ብድሕሪኡ ደቡብ ጎንደር ዝብል ኣብ እምሮይ ተቐሪፁ ማለት እዩ ብድሕሪኡ ስሙ ከዓ በርሜል ጊዮርጊስ ኢሉ ስሙ ተዛሪቡ ስለዚ ኣነ በርሜል ጊዮርጊስ ደቡብ ጎንደር ኢለ ሒዘዮ ብኡ ገዲፈየ ማለት እዩ ንዕኡ ሪኤ በቃ ኣድራሻ ደቡብ ጎንደር ብዝብል ሒዘ ገዲፈዮ ናብራይ ቀፂለ ማለት እዩ ብድሕሪኡ ግን ንዝረኸብክዎ ሰብ እምበር በይን ከም ዘሎ ኣይፈልጥን እየ ግን ንዝረኸብክዎ ሰብ መሓዙተይ ክኾና ክእላ ዝሓመመ ሰብ ክኸውን ይኽእል ክርኢ ከለኹ እንታይ እየ ዝብል በርሜል ጊዮርጊስ ኪዱ እየ ዝብል ግን ኣይፈልጦን እየ ኣበይ ከም ዘሎ ኽማን በርሜል ጊዮርጊስ ኣነ ኣብ ህይወተይ ክኸዶ ዝደልዮ ጸበል እንተሃልዩ ትፈልጡ ብብሎም በርሜል ጊዮርጊስ የኸይድ ዘሊ ይብሎ ንኩሉ ሰብ
ምንም ዓይነት ዲቴል ኣይነበረን ብድሕሪኡ እንዳበለ ኣባይ ሙረይ ዘሎ ግን ኣይከትኩን ብድሕሪኡ ኣብ 2012 13 14 15 16 እንዳበለ በቃ መዓዛን ዝኾነትኒ ኩሉ ዝነግራ ኣነ ጸበል እንተኸይደ በርሚል ጊዮርጊስ እየ ዝኸይድ እየ ድብል ግን ኣይፈልጦን እየ እቲ ቦታ ቤን ከም ዝኾነም ኣይፈልጦን እየ ሽዑኡ ንኢትዮጵያ መፅአ ማለት እዩ ንጸበል ከይደ ኣብ መጀመርታ ኢትዮጵያ ቅድሚ ምምፅአይ እንታይ ሓሲበ በርሚል ጊዮርጊስ ንምኻድ ሓሲበ ነይረ ግን ከመይ ጌርካ ከም ዝኸይድ ኣይፈልጥኒ ኣነ ዝመስለኒ ዝነበረ ጎንደር ምስ ኣተኹ እቲ ሙሉእ ናይ ጎንደር ህዝቢ ድፈልጦ ይመስልኒ ነይሩ ተረዲእካ ኩሉ ሰብ ኣብኡ ዘሎ ኣብ ጎንደር ዘሎ ማለት እዩ ዝደሓነ ዝተሓፀበ ይመስልኒ ስለዚ ጎንደር እንድሕር ኣትየ ናይ ጎንደር ሰባት ከሕብሩን እዮም ኢለ ሓሲበ ነይረ ብድሕሪኡ ልክዕ መፅአ ኣብ ጥቃይ ዘሎ ቤተክርስትያን ከይደ ኣብዚ ኣብ ኣዲስ ኣበባ ቀረባይ ዝኾነ ቦታታት ከይደ ማለት እዩ ብድሕሪኡ ተሓፂበ ክሳብቲ ዝደልዮ መዓልቲ ተሓፂበ ናብኡ ዝኸደሉ መስመር ከዓ ክፈልጦ ይከኣልኩን ናብ በርሚል ጊዮርጊስ ማለት እዩ ብድሕሪኡ ንሓወየ ጎንደር በርሚል ጊዮርጊስ ዝበሃል ጸበል ኣሎ እቲ ቦታ ብጣዕሚ እየ ዝምነዎ ክኸይድ ደለኹ ምስ በልክዎ ኖ እሱ ኩናት ኣሎ ኣይትኸድን ይኸይ ኢልኒ ብጣዕሚ ከቢድ ጦርነት ኣሎ ሰባት ይሞቱ ኣለዉ ብምኽንያት ኩናት ስለዚ ክትከዲ ትኽእልን ይኸይ ኣብኡ ሓደጋ እንተደኣ ተፈጢርኪ ተመሊስኪ ንሃገርኪ ክትምለሲ ኣይትኽእልን ይኸይ ንሃገርኪ ማለት ኣብቲ ዝነብረሉ ቦታ ማለት እዩ ኣፈራሪሕኒ ብድሕሪኡ ተሪፈ ሰሪዘ በቃ ከምዚ ከይድ ተስፋ ቆሪፀ ማለት እዩ ግን ናይ ጎንደር ሰባት ኣብ ኣዲስ ኣበባ እንድሕር ረኺበዮም እንታይ ይብሎም ኣብዚ እንታይ ትገብሩ ኣለኹም ጎንደር እኮ ፌመስ ዝኾነ ጸበል ኣሎ በርሚል ጊዮርጊስ ኪዱ ይብሎም ትፈልጥዮ ዲኺ ገለ ይብለን ነቶም ሰባት ማለት ኩሉ ሰብ ዝፈልጦ ይመስለኒ ብድሕሪኡ ንሳቶም ከዓ እሱ እኮ ብጣዕሚ ርሑቕ እዩ ምስኡ ከዓ ውግእ ኢዶ ኣሎ ይብሉኒ ዝረኸብኮ ሰብ ውግእ እዩ ኢድ ብለኒ በቃ ተስፋ ቆሪፀ ሽዑ ስለዚ ግዜ ይወዲኤ ተመሊሰ ማለት እዩ ናብ ሃገረይ ተመሊሰ ሓደ 3 ወርሒ ምስ ፀናሕኩ ናይ ጸሎት ገዛ ኣብ ስክሪን ኣሎ ኣብ ቴሌቪዥን ንዕኡ ኣፕዴት ክገብሮ ድሌ ክቕይሮ ድሌ ጠቕላላ እቲ ቲቪ ኣውፂኤ ካልእ ሓድሽ ገዚኤ ናይ ኣፕዴት ገይረ ናይ መንፈሳዊ ንኽገብር ማለት እዩ ድሕሪኡ ሓድሽ ቴሌቪዥን ገዚኤ ኣብ መንደቕ ገጢመዮ ድሕሪኡ ሳይን ኣብ ገይረ ዩቲዩብ ኮኔክት ንምግባር ማለት እዩ ከምዚ ስካን ገይረ ካብ ኢሜይለይ ኣራኺበ ብድሕሪኡ ሓድሽ ዩቲዩብ ቴሌቪዥን ነይሩ ልክዕ ከፊትዮ ማለት እዩ ዩቲዩብ ኣትየ ኣብ ዩቲዩብ ምስ ኣተኹ ብእቲ ግን ተስፋ ቆሪፀ ከምዘይ ከይድ ተስፋ ቆሪፀ ብድሕሪኡ ዩቲዩብ ኣትየ ዩቲዩብ ምስ ኣተኹ መጀመርታ ይመፀልካ እዩ ብዙሕ ነገር እዩ ዝመፀልካ ዝናይ ኣምሓርኛ እንግሊዝኛ ገለ ዝብል ብዙሕ ነገር እዩ ዝመፅእ ድሕሪኡ ስክሮል ገይረ ሰርች ገይረ መጀመርያ እንታይ መፅለይ መዝሙር መፅለይ ማለት እዩ ኣብ ጸሎት ቤት ወላ ሓንቲ ክትከፍት ካላ ኣይትኽእልን ኢኻ እንዳጸሎት እየ ዘለኹ ወይ ከዓ ክስታይ ስለ ዝኾነ መዝሙር በቃ ከፊተ ማለት እዩ መዝሙር ሽዑ ይኸይድ እቲ መዝሙር ምስ ተወደአ ባዕሉ እንዳተቐየረ ስራሕ ነይርና ኣነ ናይ ገዛ ስርሐይ ምግቢ ሰርሕ ነይረ ድሕሪኡ ወዳዲኤ ምስ መጻኹ እስኪ ዕጅኻ ሪላክስ ክገብር ዕረፍቲ ክገብር ኢለ ካብ ሳሎን ናብ ጸሎት ቤተይ ኣትየ ማለት እዩ ስክሮል ሪሞት ሒዘ ስክሮል እናገበርኩ ከለኹ ምስክርነት ዝብል ኣሎ ናትካ ሚድያ ማለት እዩ ናይ በርሚል ጊዮርጊስ ዝብል እዩ ብድሕሪኡ ኖቲስ ኣይገበርኩን ከምዚ ሕሊፈዮ ካልእ ነገር ከፊተ ብድሕሪኡ ንሱ እውን ደስ ኣይበለን ወፅየ መሊሰ ካልእ ክገብር ከለኹ ሕጂ እውን ይመፀለይ እቲ ናትካ ማለት እዩ እቲ ምስክርነት እንታይ እዩ እዚ ዝመላለሰኒ ዘሎ ኢለ ሕጂ እውን ሕሊፈዮ ብድሕሪኡ ካልእ ከፊተ ማለት እዩ ማለት ናይ መምህር ግርማ ከምዚ ናይ ኣባታችን ናይ መምህር
ተስፋዬ ከምዚ እንዳበልኩ ናይ መንፈሳዊ ኣልጎሪዝም ኩሉ ግዜ ከም ደምፀለይ ገብሮ ነይረ ማለት እዩ ብድሕሪኡ ኣብ መወዳእታ ለይቲ ምሸት መሲው ምሸት ማለት እዩ እቲ ቴሌፎን ደኺምኒ ናይ ኢደይ ቴሌፎን ደኺምኒ እስኪ ሕጂ ከዓ ኣብ ቴሌቪዥን እንታይ ክገብር ኢለ ቴሌቪዥን ምስ ከፈትኩ እስኪ እንታይ እዩ ዝመላለስ ዘሎ እዚ ነገር እስኪ ክሪኦ ኢለ ክፍት ምስ ኣበልክዎ ምስክርነት ይብል ሕጂ ከዓ ክሳብ ማእኸል ኣብፂሐዮ ፍርቂ ማለት እዩ ከምዚ ከይረኣኹ ይሕልፍ ኣቢለ ሳብ ፍርቂ ኣብፂሐዮ ብድሕሪኡ እንተረኣኽዎ ዘንዳ ኣስራ ባእታ ማርያም ኢላ ዝመስከረቶ ሓንቲ እንተፈሊጥካያ ስላሴ ኣጥሚቖምኒ ሕፂቦምኒ ዝበለት ናታ እየ ንመጀመርታ ግዜ ርኤ ማለት እዩ ሓፍትና ሓና እዋ ብድሕሪኡ እቲ ማይ ዘኒቡሲ እቲ ዝናብ ይሕፂብኒ ማይ ጸሎት ምስ በለት እስከ እዚ ነገር ገለ ነገር ኣለዎ ኢለ ክምለሶ ኢለ ኣብ መወዳእታ ድነበረ ካብ መጀመርታ ጀሚረ እስኪ እንታይ ይኸውን እንተሞትኩ ኣይመውትን እየ እንተረኣኽዎ ኢለ ድሕሪት ተመሊሰ ማለት እዩ ክሪኦ ኢለ ከም ብሓድሽ ጀሚረ ብስነ ስርዓት ክሪኦ ጀሚረ እንተረኣኽዎ ስለ በርሚስ ብዛዕባ በርሚል ጊዮርጊስ ወዲእዮ ካልኣይ ምስክርነት ከዓ መሊሰ ወዲኤ ብድሕሪኡ ኣይደቀስኩን ወጊሑ በቃ እንዳበለ እንዳቀየረ ማለት እዩ ብድሕሪኡ እንታይ በፂሐ ኣብ ሃይማኖት በፂሐ ማለት እዩ ናይ ሃይማኖት ጥቕሊሉ ኣፍሲዝኒ ማለት እዩ በቃ እሙረይ ተቆፃፂርኒ ምሕሳብን ገለ ምግባርን ክሰርሕን ኣይከኣልኩን ብድሕሪኡ ማለት እዩ ንዝረኸብኮ ሰብ ስለ በርሚል እየ ትዛረቦ ብድሕሪኡ ናይ ሃይማኖት ኣይተኣምነንን ምስኣ እናበኸኹ ካብ 5 ግዜ ንላዕሊ ርኤዮ ደጋጊመ ርኤዮ በቃ ክኸይድ ኣለኒ ኢለ ሽዑ ሕጂ ከመይ ኢል ገይረ ክኸይድ ዝኽእል ኢለ ክሓስብ ጀሚረ ብድሕሪኡ ከምኡ እናሓሰብኩ ከለኹ ስራሕ እዩ ስራሕ ገዲፈ ክኸይድ ኣይክእልኒ ግን ክኸይድ ደሊ ኣለኹ ብድሕሪኡ እንታይ ኢለ ንስኻ ብበረኸት ዝለኣኹ ሰባት ኣለዉ ስፖንሰር ማለት እዩ ተኸፊልሎም እዋ ተኸፊልሎም ዝኸዱ ብድሕሪኡ ከምኡ ምስ ሰማዕኩ እንተወሓደ ሓደ ሰብ እኳ ዓቕሚ ዘይብሉ ሰብ ንኽሕፀብ እንተሰደድክዎ ናቱ በረኸት ንዓይ ፅዋዕኒ ይኸውን ኢለ እንተ ዘኪርካዮ ሓደ ዓይነ ደካማ ድኾነት ኣደ ይኣመን 15,000 ነይሩ ሽዑ እንደይ ምስ በልኩም 15,000 ሽዑ ትራንስፈር ገይረልካ ማለት እዩ ሽዑ እስኻ ንሓንቲ ዓይነ ደካማ ዝኾነት ዓይና ኣደ ሰዲድካለይ ድሕሪኡ ደካማ እየን እኮ ኸዳ ኣይክእላኒን ዓይነን ኢልካኒ ግን ናይ ክርስትና ስምኪ ክነግራ ኢልካኒ ብድሕሪኡ ንዓኣ ስፖንሰር ገይረያ ከይዳ ክትሕፀብ ንበርሚል ጊዮርጊስ ማለት እዩ ታሰበይቲ ብድሕሪኡ ንሳብ ትፀበል ምስ ኣተወት ተሰዊራ ክርስትና ናተይ ናይ ሽም ክርስትና ይፅሒፋ ከም ትዝክረኒ ድሓስብ ነይረ ትበረኸቱስ ማዕሪኣ ዝበፅሐኒ ኮይኑ እዩ ተሰሚዕኒ ብድሕሪኡ ንዓኣ ሰዲደ ኣይፀገብኩን በቃ እቲ ተህዋኽ ኣሎ ኣእሙረይ ልበይ ልሳነይ ተቆፃፂሩ ወይ ስራሕ ክሰርሕ እውን ኣይክእልን እንታዩ ደቂሰ ነዚ ዚንጎ ከም ዝናበልኩ ይርኦ እሞ በርሚል ጊዮርጊስ ከይደ በቃ ኩሉ ከይከትኩ ይውድኦ ብተህዋኽ ማለት እዩ ብድሕሪኡ ወዲእዮ ኩሉ ነገር ምስክርነት እንዳበለ ብሙሉ ርኤዮ ብድሕሪኡ ሳብስክራይብ ገይረ በቃ ክርኢ ጀሚረ ማለት እዩ ብድሕሪኡ በቃ ወላ ሓንቲ ካልእ ሓሳብ የብለይ ኣብ ስራሕ እውን ሓሳበይ የለን ሓሳበይ ኣበዩ በርሚል ጊዮርጊስ እዩ ቀዳማይ ናይ ነዊሕ ዓመት ክስታይ እዩ ሕልመይ እዩ ብድሕሪኡ ሓደ መዓልቲ ኣቦይ ኣለውኒ ኣባባ ይብሎም በርሚል ጊዮርጊስ ኪዱ እሞ በርሚል ጊዮርጊስ ከድኩም ተሓፂብኩም ምስ መፃኹም ዝክር ክንጅምር ኢና ኢልዮም ማለት እዩ ዝክር ዝዝክረሎም ኣቦይ ማለት እዩ
بدحريو مجمرا ناي قدس ميكائيل الله ورحي دذكره السون كنوسخ إنا إليم أنا نخخد لي حجتها مخنيات تقيم الله بر أنت جمرنا يا من دسيب لنجن اسكي برخوتو تخافي لوم مزيون أنت جمرنا يوس زبلت صبغ هوني لحسل لحسوكي أبا برمل جرجس خدو دلي يالله تكيت كزي لكم والله إلى أكل تشحن 10 شدشة مقابل شو منته يخدو مالتهم ثم أبو قال أي بدحريو مسكدو تصويرا مستصورو لما جمرتها معلتي مس ملاختي الساتون ميلو مني زبولو ويو أنا وزي حاسوتيو أمونكن بقى كأمني كالكون أنا يا أمني يقبريو جن نعي زقتو نجر أي أمنكن أنا تعدي أتنيا بدحريو لك عم استصورو بتعمي بزحات ملاختي بتعمي شح زخونو كاب شح بتعمي زتدردرو ملاختيهم كاب حدقة أما أقولهم قيم تطويلكي رئكي مسولوني واي إزمو لاقصيو بابا كم زعينسي كم زعينت قلدي أي تقلدو كم زعينت لاقصي أي هلهم أولم تلاقوتهم زلهم إليم يهو أبوبوتات محلل كله أريكي تامونغوتهم ملاختي يبلني بدحريو كم زغيد الرقاقيتي نساتهم زمس نقول توم أبو مالتي بدحريو نسون تحتيبهم تمليسهم لك نسون مستملسو أنا كنبوت خيد دلي مالتي بقى أي كالكن نوح جزي خص إن حكالكن بقى خير مخير علني وقون غينو سرحي قدي فيك خير علني إلى والسينة مالتي بقى خيد علك إلى نفسي عدالية مالتي بدحريو دويله مسدولكو تعاتيو أي كالنيو قعزو تريفو مسولكو مني هذا حوين يرو أبهر دار دويله منفس عب منفس حوي مالتيو دويله برميل جيرجس كخيد لنيره انت خيله ناي برخت سرح يزخيد بمكينة تصعينو زخيد نبرت مالت بكباد مكينة شنت بيت زخونه حدا نجرات كاستخاخلو زلهم نجر ناي صريت قلته وهلو دي نبرن بدحريو أنا زدلوه اتبرخت حيزة خيدة بوغيرا خاني بزيحة خملس تحاتيبا خملس برختون أبزيحة بتحروهن كا تحاتيبا نمنزع بدحريو مجمرتا نسخي نعي يبلني الشي إلي بدحريو قطتا بحر دار آتي تقبلني زي أبهري حبو يعرفه أبقوزو يعرفه ناتي حوي جزا مالتيو بدحريو مسوقحة بقل مكينة كيدا مالتي وعزو تجميرو كاب بحر دار لليتي خات خيد ساعات فرق ليتو مالتي ببحر دار يزخيد أنا زخونة ساعات كيد كاس بتحكا تمت يمثلني نيرجن أفتح مسكر كريو خلقو تأمريو تمنجدي بتحكا تملسولو أيكون كبار زي ما يعلقون بزي درجة يخوني إلى حسبكم دهريو قد إلى مالتيو بحر دار منجد قد إلى نجهو بناقل لي إدخيد له كبحر دار مالتيو هيدا تخيد بكا تخيد أي ودا أني تمنجدي ناخدكو بأين بتصحندينا يولا وي جناينا مسح نبلع له بتاكو أي بتصحكن يبلوني بدحريو زخونة عب ساعات حدا مسكونة مسحكن بلع وريدنا مالتيو فادوس فرعان ولا ملبيلو مالتيو كابش ديشتا سب ساعات حدا سب فادوس دلو بدحريو مسح بلعنا أي مكينة استطاعنو سبات عرفت قبرو توهلنا مسح بلعنا وعزنا ناب دلوغو مالتي هجي دلوغو نخيدمو كاب شاورا زبهلالو نقصلو بوتا بزح يمثلن نيرو بدحريو زلو منقدي جميرنايو تراهو صدفي وما بينا نخيد زلنا يا منكن تجوبو ناوردكا
تراخو كالو غوبي ترف ازيا ودينا ناتنخوم تبلكو كال حجون غوبو مص حجون نخيد اين وصح عندنا ولم من وصحنا يبلني قلت اين وصحنا خيدنا اب موداتا مشت فرق ليتنا اتينا دلغو بطعمي نوح መንገዲ ኢነሩ ፍተሻና ኣሎ ኣብ ዝኽት ከይኻ ትፍተሽ ብታሕዶ ገንካ ብግልኻ ብሕልፍ ንድሕር ኮንካ ትኸይድካ ትርፊ ይፅዓን እዩ ሙቐት ኣሎ እቲ ሙቐት ትርፊ መሊስካ ምፅዓን መሊስካ ርሕቀቱ ብጣዕሚ ክስታይ ኮይነኒ በቃ ግን ናይ በረኸት ቦታ እዩ ክዕገስ ከም ዘለኒ እውን ይፈልጥ እየ ብድሕሪኡ ደለጎ በፂሐ ቡና ባንክ ማለት እዩ ኣብ ኡሽዑኡ ካብቲ መናሃርያ ቦታ ሓዲርና ባጃጅ ንግሆ ሂዝና ንበርሜል ጊዮርጊስ ንክንከይድ ማለት እዩ እሱን ርሑቕ እዩ እሱን ናይ 30 ደቂቕ ክስታይ ኣለዎ ኣነ ዝመሰለኒ ዝተወሰነ ኸይድና ውርድ ንብል ይመስልኒ በታሕዶ ግን ከዓ ክረምቲ እዩ ብድሕሪኡ كيدنا تبحري تشاجيرنا بدحريو بتيحنا مالتي لك برميل بتيحكي زيايلهم مسرايني ممكن بكا اش انت عن سمعت تفتر الكي بتعمي تهواغلو بتحدو وغن عفتو بوتا مرقاصي نبعلو حدا قداما يقوليو ቀዳማይ እቅደይ ኣሳሊጥ ኣለኹ ቦታ ረጊፀ ኣለኹ መንገዲ እኳ እንተረሓቐ በፂሐ ኣለኹ ረጊፀ ኣለኹ እቲ ቦታ ካልኣይ ከዓኒ እቲ ቦታ ንባዕሉ በቃ ዝተቐደሰ ቦታ ከም ዝኾነ ይንገረካ እዩ ፍሉጥ እዩ ናይ በረኸት ቦታ ከም ዝኾነ ካልእ ስምዒት እዩ ዝስማዓካ በቃ ኣብቲ ከተማ ዘለኻዩን ኣብኡ ዘለኻዮ ህይወትን ፈፂሙ ርክብ የብሉን ተደኒቐ እቲ ቦታ ኩሉ ይዘደንቐኒ ዘገርመኒ በቃ ብጣዕሚ ሓያል ዝኾነ በረኻ ወሪድካ ብድሕሪኡ ከዓ ኣግራብ ኣለዎ ለምለም ዝኾኑ ኣግራብ ማለት እዩ ዝደረቐ ኣግራብ እውን ኣሎ እንደገና ከዓ ደረቕ ዕንጨት እውን ኣሎ ዝደረቐ ዕንጨቲ ብጣዕሚ እፁብ ድንቂ እዩ ብድሕሪኡ ከዓ ትኸይድ ኣብቲ ቦታ በፂሐ ማለት እዩ ብድሕሪኡ ቤተ ክርስቲያን ተሳሊመ ንስሓ ኣቴ ንመጀመርታ ግዜ ንስሓ ኣቴ ቄደር ምስተባህለ ሰዓት ከይዱ ኩሉ ናብ ስራሕ ክረምቲ ከዓ ስለ ዝኾነ ኩላቶም ንስራሕ ስለ ዝንቀሳቐሱ ኩላቱ ተኣኪቡ ትሰብ እዩ ቄደር ዝጥመቕ ዝሕፀብ ማለት እዩ ሓደ ብሓደ ኣይፍቀድን እዩ ተባሂሉ ብድሕሪኡ በቃ ሓራይለ ንስሓ ተቐቢለ ብድሕሪኡ ሰንበት የበፂሐ ነይረ ሎማዓንቲ ኬድኪ ዮርዳኖስ ተጠሚ ሓፀቢ ኢሎምኒ ዮርዳኖስ ንዓይ ክቡር ነገር እዩ ብጣዕሚ ማለት እዩ ኣይኮነን በርሜል ማለት እዩ እሱ ንባዕሉ ክሪኦ ተሃዊኸ ነቲ ዮርዳኖስ ዝበሃል ቦታ بدحريو تهوي خبطعمي كيده أتي مستحات صبكو بقى زخونه نجري ترقاقيو بقى نعاش رخيبكا كالا ايون يوردانوس رخيبه صباح كا اتوانا خيدي مالتو يله ግን ከመገሪዩ ጋይ ሕጅኻ نوي حكي وحني مدعري غان نوي حن بقى تا سنبت كاب سنبت ناب سوني زلو ليتي بقى بتعم حدث ومن يخونني بتعم يتاوي خصاب زريو بدحريو قمطا غزا اللو قمطا غزيئه جريكان غزيئه بدحريو نغو نفسكم تحاصبو تباهلنا نصهناكم حلو تباهلنا بدحري شاور وسيده بونو نيرو وهب نيرو مشات سنبت ابتو بقى معلتي بونو مشات وصدو نغو ساعه 3 ليتي بتحن نيرو
بدحريو أيدقسكم مولي ليتي ناتساقو ساعتي ريو بدحريو جن وقيحو ليتي ساعة سلسته مالتيو تنايبون ساعة بتحني بدحريو خيدة مالتيو بتعمي بتهواخ بقوياء خيدة قديبا خبتصح مالتي بتعمي تهويخه اقرين وعلو فتنتو كدحريو أو خيدة تصبه مالتيو أبتي قدلي ناقدلي كذا أو خفتبل 30 دقيقة وتم وداتك وصغلو دك أنسيو خاناتو مالتيو شعو قدمينا دك تبعتيو آتي منيرم لك عن ساعتهم مسودو نحنا آتينا مالتي قم تعالى بيسكا خاتاتو أبسال سايزوري تأثير نيره بدحريو سنبيدي أسون بعلو تأمري غينني تي مريت مرقاتي دستالو بتعدوغن كأخصاب سوس ورزلو نجر كاريعني مليسو بدأ مريحقني أفتبو تقوينس تصوير خصاب زري تهوي مالتي بدحريو عملي سخ أفرح دن كم زصورة يفلتني يا وحجي تفيديو دحر مرأي خمن تصويره كوبلو سميع امبر قدميو خمز مويت كام تنسايد مثلني بدحريو أبصال ساي مسمر تأثيره بدحريو كم زخون دمصلو حيال دمصي كم فرس ناي اجري فرس بتعمي متيو مالتي نقربه متيو بدحريو لك نقربه خمس خلو أنا أنت أدبل تيكستاك زارب خلو سلسمعه مسكرنتكو بخلو نداتاس كي تتجنغني ما بيتي أي تتجنغني حدا رغي كولو سلسمعه كم أخبل جميرا نغا أو نزل السماء جمير كان دخاتو قارصو سب قدس كبل كله تسب سمعمو مريسه سونز بولو ويبل دحريو خاناتي تصولت كا يدقم دحريو تتصبل مزيو لك كمزي أمبوها غمنا يكونن لك كم أمبوها نجري سمي شتتني ماي غاز مالتي هيال دخون شتايو شتتني بدحريو يلهون ج كسور كلهو انتايو خوينو سماي قريبو ورئيو زي سماوي سماي بصعدا صريد بلديلن تسماي قريبس تي سماي بعيني قريبس مستسوركم على تعجزي مستسوركم سماي قريب ترايني بدحريو اب زخونه بوتا بصيحه مصي بقى ايتفلطيو اي مستسوركم فلطي سمايو أب سماي نيرة بصيحه مصي مالتي سماي تزرعو قريب النبره بدحريو نابي كان زخدكنا يفلطكم لك مستبرابركو رأسي حميمه بتعمي ازيو الى كنغركا كقلصو زي الحمام رأسي حميمه مالتي بتعمي برتع زغني حمام رأسي يزني بدحريو بقى تدقيفه وصي مس وصاخو عبتي صبل مستشبطكو ግን ገዲፍኒ رأسي بتعمي شجر علني يعني شجري 24 ساعات دقيسلو مدهن يوسدي نيره رأسي حمام نيرني ابزيتاتين تحميمني يوعلي حدف دقيسه ونبعلو دقيسه وعيله كمان ولا انت تسعو اتي حمام رأسي الله انديوم مليسو كزقدده كفتقن مدقاسي يحمني سومن زصنحلو غيزيون الله تحمام رأسي مالتي بدحريو بتعمي بزبط حمن مالتي بدحريو وصي صبل بجريكان حيزه خيده افتي برخه خيتكا خاتستي شعو زنبر غزي بدحريو ساتي لما جمرتها غزي حنت كوبايه ستي فريحيو كبدني بدحريو حادو كوبايه ستي ناب معرفي بوتي تمليسه نتحت قصو يمصيو نتحت يبلكاي بزح ነገር كا يزصريكا بدحريو نعو ريئه الله بتعمي بزح ነገር زوص ነገር الله كاوشتخا مالتي بدحريو وسو ابصيحه دس يلني تمسجن يله دس يلن بقى حلمي عساليته اجي ترغاغي مالتي ترغاغي ግን حجون
وقيحو خساب زأتو وخساب زنوقح زولو تاوخ نغرك أكلني عب كالاي معالتي آتي عب برميل بتيحني تا برميل مالتي وبارح يجس بحقي تنكيف كاني إليه أو بتيحي مالتي شعو نابتي أسأل زنوبرو قد أي نيرة بقى دس يلني نمنتاي تا برميل سلز بتحني مالتي بدحريقو اتصابل مزيو تسويره عبي كم زغطكي فلتني ماشي مس تساقو جن كالا أي جيزة أي أتوني إلي أوتي نمنتاي ندعي أفلتكم بقى ندا فرحكم متي فرحي بقى بدحريقو وتي سالساي معلتي مرت دلوغو كدان مهرت إنا خيدنا كيدي عوي حديرا نيرو أبكالا أي أبزي تحاتيبه سالساي مستطمو كتورجس نابقوي أخيدنا كدان مرت بتعمي حيال زغوني زناب متي نيرو شعو أبو أفت الدراش حديرة كدان مرت مالتي ناسا ناتا خاص تفليئي مع أنتي يقبها الكل ناتا خمزي تكي مسيلنا نيرو خمزي تكي تكخريب الكان كومو تكن عتاني مسيلنا نيرو هم عتان بدحريو تهويخي لك عمسكوتكو هويخي بدحريو أوها بريقا أخا كيتكا خوفت بالمو شعو ريقاي نبرن دن أب إيتكاون قصري تحفا كانيو قباية تساتيفكا ناينو قهو صولتكا غيركا تصليخا ترقاقي إخا مسرفة عرفا فيتكا أخا تخيت نابت تصابل بوتا مالتي قمتاي حيزي أو تفاليتي بتعمي كافت زقباء نلعلي طعيات سبات اللو مالت منفس هاويان زخون سبات يوم أود اللو كل سب نحوي يخيدو بتعمي تأمر زرائي سبات يوم أود اللو بدحريقو خيدي وفي لي أبت أمني كمزي تسرعنا ساعتي مسبت حشعو نفتو معات أنتي كأس ركضو هايتي كأي كأس مقصردو دي مقصر حشكي مسفلني فريحة يسرني ليه بدحريقو أسيرني حيزني نافت برميل أتقع بلن مالتي مسأتقع عني كمزي أكون كانت بالحقي بدحريقو قانا خي شتتن كله مالتي قانا خي تصوركو عاتمي ناقص عاتم ديلن ناقص عسكرين ناقص عسكرين مشالو عاتمي ندار أخو خي تصوركو بعيني عفت صبل بتاع عاتم ناقص يرأين بقى ناي سب قص سقا زي بلو عسكرين مالتي عاتمي بقى مالتي ناقص عاتمي سقا زي بلو مالتي بدحريو كنزي إلى نسولكو تي عاتمي ولق إلو كيدو طفيو قانا خي تصوركني للهو قانا يشت تابز اللهو لساعاتيو قانا أنا أبو قصي نقرب كويد اللهو تعاز مخابي ماتيو ندعي أفلتكم بدحريو اتمعت أنتي مش شتتني أبي كنز اللهو يفلتني كيدا بقى كتمايو زخونه وشتي أب إثيوبيا يكونن ناي وجه هاجر كتما خوينو ناي وصاي عد خوينس نورمال عالماوي سب زنبرلو نابرا ديبلكا سب زغزازالو عداغاتات أنا خاني مساعتهم كوينه خا أو يدلخو خا يريو يخيد مالتي حري زخونه واج تازلو وعالميو أو شعو تسوق لهم تين دول كيتسيه ገንዘብ ሂለ ተበራቢረ ዳወልኩም ገንዘብ ናወልኩ ተበራቢረ ትፈልጥዮ ሰብዲዩ ወይስ ሰልዲዩ አይ ንገዛሉ ሰልድንበር ብር ማለት ይኸን ብር ምስተመለስኩ ገንዘብ ናወልኩ ተሲየ እጂ ድሕር ምስተመለስኩ ዝኾነ ከቢድ ሕማም ርእሲ ኣሎ ነፍስኻ ክትምለስ ከላ ሰዓት ካብቲ በርሚስ ዘይነገርኩኻ ክትምለስ ዘሎ ኣከባቢ
السيو أفرحني كلا أجزء أي أتوني زبلني كلا أجزء أي أتوني زبلن نفتن دابر من الجرجس كتمل لسولو مومنتيو بقى عين خيزركا بتعمي تسبب لغ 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 إلو يرأيكا خمسي وتشكركركا رأسخا مالتي بتعمي خا تشكركر بدحريو ندابلكا قصيلكا خا ترقاقا أبزقون ساعات شعور قد تبل السي نعي أفرحني السو بارتيو سلا زي فتقوا أنا السي بقى أفرحني زنبري بقوم أو بقى إيه أنا أي أتوني إلى زنبوركو كتخت ملس كلا خازلو بارت سلا زفرحني مالتي بدحريو ገንዘብ እናበልኩም ዝተሳቑ ኣእሙረይ በቃ የለን ተበፅቢፁ ከም ጥሕኒ እዩ ተበፅቢፁ ኣእሙረይ ሕማም ርእሲ ኣለዎ ከምዛ ዓይነት ሕማም ርእሲ ማለት ክብለካ ከለኹ ይሓምም እንዴ ዘይገድፍ ሕማም ርእሲ ኣለኒ ግን እሱ ይፍለ እዩ ዝኾነ ነገረይ በቃ ካብ ርእሰይ ጎዲሉ እንዴ ዝኾነ ዝጎድል ነገር የለን ዝኾነ ነገረይ ድወፀ ዝጎድለኒ ኮይኑ እዩ ተሰሚዕኒ ካብዚ ካብ ኣእሙረይ ርእሰይ ገለ ነገር ዝጠፍአኒ ዘሎ ነገር ኮይኑ እዩ ተሰሚዕኒ እንጂ ልክዕ ምስ ተመለስኩ ርእሰይ እንዳዘረኒ እቲ ዘሕፅብ ሽዑኡ ርእሰይ ከምዚ ገይሩ ሒዝኒ ማለት እዩ ቅንዕ ኢለ ሽዑ ከምዚ ኢለ ንላዕሊ ርእይት ተበልክዎ ንዕኡ ከም ዝደገፈኒ ምስ ፈለጥኩ ዕርፍ ኢለ ማለት እዩ ዝኾነ ነገር በቃ ደጋፊ ከም ዘለኒ ነገር የለን ዕርፍ ኢለ በቃ ብጣዕሚ በቃ ተጨኒቐ ነይረ ከምዚ ርእሰይ ከምዚ ገይሩ ሒዝኒ በዚ ብድሕረይ ኮይኑ ሲ ደጊፍኒ ነይሩ እዚ ጉልበተይ ገልመለ ድሕሪኡ እንዳበለ ዓይነይ ተሽከርኪሩ ተረጋግዩ ማለት እዩ ዘለኹ ኮይነ ብድሕሪኡ ወፄ ንበይነይ እንዳተዛረብኩ ተቐባቢኤ ፀበል ማለት እዩ ተለኻኸ ፀበል ሒዘ ክሰቲ ከይደ ካብ ሓንቲ ኣደ ኣብኡ ሓንቲ ዝተፋለጥኩን ኣደ ነይረን ምስተን ኣደ ከይድና እንዳዕለልና ኣብኡ ብዙሕ ዝገበራ 3 ወርሒ ዝገበራ ነይረን ተን ሰበይቲ ብድሕሪኡ እቲ ዘሎ ኣብኡ ዘሎ ነገራት ነግራኒ ምስክርነታት ኣብኡ ዝነበረ እንዳረኣያን ይነግራኒ ነይረን ድሕሪኡ ደስ ኢልኒ ማለት እዩ ብድሕሪኡ ካልኣይ ግዜ ፀበል ምስ ሰተና መግቢ ንክንበልዕ ከይድና ኣብቲ ኣዳራሽ ማለት እዩ بدحريو مجبغ نبلع مسكتنا لك خيدنا عندي حفتنا متى ولا تبلني أبي تبلا هوارا كريستوس بحالالو اتوبوتا زرقزة منفس اللو يقرارز يسر الليو تباهيلو اتقال كدان كتركت لكي أو تكدلكي إلى تني أنا غا آي سأقامي يقولون أنا أكيدني إليا نو كتكيد لكي تبلني حراي بلي إليا لميناتني بتعمل منهن مالتي بدحريو حواري كريستوس إنا نجرا خنبلع مالتي ناي تبرخت كنبلع بلع خندخات متصل بوتا زيركا ريخيو بلع خاخات متصل بدحريو مسكدنا 3 غوينا نيرنا ጭቃዩ بتعم خبيت زنابي زنيبو እቶም ክልተ ንሳቶም ኣብታ ጭቃ ይወድቁ ማለት እዮም ምስቲ ሹፌር ምስቲ ኣውቲስታ ብድሕሪኡ እቲ ሞተር ክኸለና ይከኣለን እቲ ሞተር ማለት እዩ መቶ እዩ أجي نساتهم لو سؤال خفلك إيه بقى بتحكي نمزع نعي نبينه يبلو مالتيو بدحريو ساتهم يوسدونا السوق استفلي نيش تي جوجو أقدر تمثل جزء حرشة بوتاونا له صلت كيركا بدحريو مستملسكو نجرا قريب اللي نجرا مالتي ناتاتهم نايتهم منقصات نجرا له هو نايت قدام بدحريو أنا خاء جوفنا سبكو تبلع أي كإلني بحلفي منفس اللو أي بلعلوني مسولوني وما ناس قطم ما بيله ولعه أسكازي ولعه تغوي نسكر إيه إلى كيدا مالتي قابلة بلعيو قابلة بلعيات شحن ناب دارجا نسلستينا 4 تنجرا يقرب لنا نيرو بدحريو إتي نديوم تصبح صبحو انجرا انجرو كبدي كساب زمل بلع عبيلي مالتي
كنت نورمال انجرات والعو مسيلني بل لي بلعيو بدحريو موتوغيرنا تلعجنا برخت حيزة تمليسنا مالتي نابوتانا نتم زي بلعو خلوت دي بصحم نخبص حميلة برخت حيزة متي خاو خفت انجرا بدحريو عم من تايدك إسنا أبزي ماي دقت ولو زيت دردرة زيت شفنة مالتيو مش ما زي بلو قال دي بلو كفوت زخنا بوتا أو بيناتنا بدحريو أو مساعاتي كوفيلة مالتي كوفيلة برخت ذكر اللو دوهابو عبتن داخدان مرت مالتي السوق بني لهم كم يجي رخو العاي كألكن مغنياتو التمقبي حفن وردن كبن عيبلني بقى تصوير يد اللغو اتي نجرا مالتي ويا لك صرحي يسرح زلو من كساغس هاي كألكن بدحريو دكيسي مسيو قبائة تساتيفنا عند منم بقى بتصدم غيري أصلا خدان مرت حديركي هو بقى شعو بقى أبز خوني له بقى خريو قصل يدلي كده جم دلي فتنا خدان مرت مالتي بقول لي سلو زخون خيد أزنا بركو سلازي بقى كم دليتي إلى مالتيو تدلي أبا 4 معال تحسب تكيت يكسب زود علي تنايق لي تكيت مالتي زغرسكو بدحريو ناو خيده قبائي تساتيفة زميرنا بتعمي تسيز بلكا بتيحنا متينا نايب دكاس ساعات أخيلو مالت حجي تدكاس اندخا لك مستكوسكو شعو مالتي عبحل مي انتايو حدا بتعمي زفتاتنا نسب نيرو بتعمي زغرمكا زفتاتنا نسب بلكا خلقو فتنا يكونن بتعمي نهوتي تنك زخون سب مالتي متنفس من قصقص زخون بقى بحوس وسابيلو زحزن نسب نيرو عب حلمين تايلني كمزي تليفون لا تتصححفنا كمزي غير لا تصحفه عيدلكني يبلني اتسب كابز دحر حجي عيدلكني يبلني عيدلكن እንዳጻሐፈ በመሴጅን በአከለም ድሕሪ ሕጂ አይደለክኔ ይልን ማለትዩ እሱ ንኸይደለክ ድኽደል ነርክ ኣነ ህይወተይ ክነብር ዝደሊ እሱ ብጣዕሚ ብብዙሕ ብስራሕ ብህይወተይ ብዝተፈላለየ ነገር እዚ ምኽንያት ዘይብሉ ክንሱ ወጢሩ ዝሓዘኒ ሰብ እዩ ነይሩ ማለት እዩ ብጣዕሚ ብመንገዲ ስሕተት ኸይድ ዝነበረ ሰብ እዩ አይደለክኔ ልንሽዑ بدحريو وقيحو ليت وقيحو نقو وينو مالتي كاب دقاس من يتسب لساني لميسو بقى حواريا كريستوس مس مصافو مالتي لبي انت قبلك يا خنزي ايتسب كوفايبل رمل عند بتي تأثيرو على العلوني قبلهم مالتي سبنتي نفسي كحساب نبعلو سب لمينه سبي بقى حتيبو أمتين كافت مركزي اللي بعده سكمل جريتس بقى متساعي كالكون هاي بقى تناي برخت مقبيد ولا عقيو سرحي صريحي الكي يبلني حقهم يمكانيرم بتحمي حيال زخونة ناي قصري تحمام نيرني قبل كهلو هو خمزي انجرا بليعة بان بليعة عدس بليعة ميريندا مستي ማይም ይኹን ምንም ነገር በቃ ምንም ነገር እንተበላዕኩ ዝሕመኒ ጋስትራይት ነርኒ ምንም ዓይነት በቃ ኩሉ ዓይነት ምግቢ ትበላዕኩ ይሕመኒ ኣብኡ ተቐሚጡ ነይሩ እቲ ምግቢ ሽዑ እንታይ ኮይኑ ኣብኡ ብጣዕሚ ምስ በላዕኩ እቲ ምግቢ ኣብዚ እታተይ ኣብቲ ጋስትራይት ጨጎራይ ማለት እዩ ከተንፈስ ኣይከኣልኩን እንዳበልኩ ብጣዕሚ ኣብቲ ሓያል ዝኾነ ጨጎራይ ዝተቐመጠ ነገር ትመግቢ ምስትንፋስ ከሊእኒ ሰውነተይ ልሙስ ኮይነ ኣይከኣልኩን በቃ ብድሕሪኡ ኣነ ክትስእ ኣይከኣልኩን ነፍሰይ ሕፀባኒ ኢለ ሓንቲ ሓፍትና ነይራ ተሓባቢራትኒ ክልተ ሰባት እዮም ኣልዒሎምኒ ካብቲ ዝተሳእኩ ደቀስ ኩሉ ማለት እዩ ብድሕሪኡ ኣልዒሎም
ንሳቶም ኣልዒሎምኒ ተሲኤ ነብሰይ ተሓፂበ ማለት እዩ ሓፂበና ንባዕላትን ኢደይ ንባዕሉ ከምዚ ገይረ ኣልዒለ ማይ ሕፀብ ዝኽእል ኣይኮንኩን ነይረ ኩሉ ነገር ኣይሰርሕን ነይሩ ኣካለይ ኢደይ ኣይሰርሕ እግሪ ኣይሰርሕ ግን እንድሕር ኣልዒለናኒ እትስኤ ነይረ ቀስ ኢለ ይንቀሳቐስ ማለት እዩ ካልኣይ መዓልቲ እንደምንም ከይደ ማለት እዩ ተኣሲረ ተሰዊረ ምስ ተሰወርኩ ሕጂ እውን በቃ ናይ ጭቅጭቅ ቦታ እዩ ዓለም እዩ በቃ ብዓለም እዩ በፂሐ መፀ ዓለማዊ ነገር ኣብ ዓለም ዝካየድ ነገር ኩሉ ነገራት ርኤ በፂሐ መፀ ማለት እዩ ብድሕሪኡ እሱ ወዲየ ፀበልና ሒዝና ሰቲና ወፂና ካብኡ ማለት እዩ ናብ እንዳ ቅዱስ ጊዮርጊስ መፂኹን እወ እንዳ ጊዮርጊስ መፂና ማይ መሊኡ ነይሩ እቶም ኣወዳትዮም ኣሳጊሮም ምናምበር ማይ ስለ ዝነበረ መሊኡ ፀኒሕና ትቐላይ ንኣሽቱ ህፃናት እዮም ንብረትና ሒዞም ኣሳጊሮምና እቲ ማይ ክሳዕ ብዘ ፍቆና እዩ በፂሑ ነይሩ ሰጊርና ማለት እዩ ናብ ቅዱስ ጊዮርጊስ ተመሊስና ብድሕሪኡ ቅዱስ ጊዮርጊስ ምስ ከድኩ እስወር ክምለስ ከለኹ ዝዝክሮ ነገር የለን ጠቕላላ ካብቲ ናይ መጀመርታ ጉዕዘይ 9 ግዜ ተሓፂበ ካብ መጀመርታ ጉዕዘ እወ ካብ መጀመርታ ጉዕዘይ 9 መዓልቲ ተሓፂበ ካብ ዮርዳኖስ ውጭ ማለት እዩ 9 መዓልቲ ተሓፂበ እቲ ዝዝክሮ ዓፅሚ ምውፅኡን ዓፅሚ ካብ ገፀይ ክወፅእ ከሎን ሰማይ ቀሪቡ ኣብ ዓለም ከዓ በፂሐ ክምለስ ከለኹ ካብዚ ውጪ ጠቕላላ 9 መዓልቲ ዝተሓፀብኩሉ 9 መዓልቲ ዝተሓፀብክዎ ምንም ኣይ ዝዝክሮ ነገር የብለይን ብድሕሪኡ ክምለስ ስለ ዝነበረኒ እቲ ናይ ውጭ ሃገር ትኬተይ ስለ ዝበፅሐ ናብ ባህር ዳር ተመሊሰ ማለት እዩ ናብ ባህር ዳር ተመሊሰ ሓደ ከይነገርኳ ዝሓለፍኮ ነገር ኣሎ በረኸት ሒዘ ከይደ ማለት ንቤተ ክርስቲያን ዝኣቱ ማለት እዩ ዝስራሓሉ ንብረት ሒዘ ክኸይድ ደልየ ነይረ በረኸት ሰሪሐ በቲ ሓደ ወገን እውን ሓፂበ ንምምፃእ ማለት እዩ ንብረት እወ ማቴርያል ሽንቲ ቤት የድሊ ንፅሬት ገለመለ የድሊ ተባሂሉ ስለ ዝነበረ ብድሕሪኡ ሓደ ካብኡ ወይ ስሚንቶ ወይ ከዓ ፌሮ ሓደ መኪና ሒዘ ክኸይድ ደልየ ነይረ ብድሕሪኡ ኣብቲ መኪና ኣነ ብጋቢና ኮይነ ሒዘ ንክኸይድ ማለት እዩ ሕጂ ንሱ ስለዘይሰለጠኒ ሓወይ በዚ ኣጋጣሚ ከመስግኖ ዝደሊ ናይ በረኸት ስራሕ ንቅዱስ ጊዮርጊስ ክገብር ድሊ ኣለኹ ምስ በልክዎ ያው ንበርሜል ቅዱስ ጊዮርጊስ ዘድልዮም ነገራት ብዙሕ ነገራት ነይሮም ሽዑ ናይ ቤተ ክርስቲያን ፊኒሽንግ ነይሩ ውሽጢ ዘድልዩ ንብረታት እውን ነይሮም ሽዑ ሓወይ እንታይ ኢልኒ ብካልኦት ናይ በረኸት ተሳተፍቲ መንበር ሰሪሖም እዮም መንበር እቶም ካልኦት ማለት እዮም በረኸት ክሰርሑ ዝደልዩ ሰባት ካቶም ካልኦት መንበር ስለ ዝሰርሑ ንስኺ ከዓኒ ናይ ምፅዋት ሳጥን ማለት እዩ ሰብ ዘየልዕሎ ሳጥን ከምዚ ሳንዶቅ ፅቡቅ ገይሩ ዝተሰርሐ ማለት እዩ ብኮንክሪት እዋ ኮንክሪት ዝተመልአ ኮይኑ ከምኡ ወይ ደስ ይልኒ ይብሎ ማለት እዩ ብጣዕሚ ደስ ይልኒ ኢለዮ ኣብቲ ዝስራሓሉ ቦታ ከይድና ንባህር ዳር ማለት እዩ ከይድና በሰሜን ብሽመይ ናተይ ሽም ዝተፃሕፈሉ ምዳይ ምፅዋት ዓብይ ማለት እዩ ሓደ ኣሳቲፍኒ ናይ 170,000 ናይ ምፅዋት ሙዳይ እሱ በረኸት ኣስሪሕኒ ማለት እዩ ንዕኡ በረኸት ሰሪሐ ተመሊሰ ናብ ገዛይ ማለት እዩ ንዕኡ ኦርደር ገይረ ኣብ ገዛ ሕሳብ ኣውፂኢለይ ብሞባይል ነጊሩኒ እትሓውና ንዕኡ ከፊለ ብጥሪ ይኹን ብጥቅምቲ ይኹን በፂሑ ማለት እዩ እሱ ሒዝዎ ከይዱ ኣብፂሕለይ ማለት እዩ ኣብዚ ሕጂ ዝገርመካ ገንዘብ ስለ ዘለካ ጥራይ ክትስራሕ ኣይትኽእልን ኢኻ
ገንዘብ ይሃለወን እምበር ሕቲ ሓሳብ ናቱ እዩ ዘማኸረኒ ንሱ እዩ ስለዚ እንታይ ክሰርሕ ምስ በልኮ ከምዚ ነገር ስርሒ ትወዲ ማለት እዩ ከምዚ ነገር ተይብኪ ጽቡቕ እዩ የድልዮም እዩ ስለ ዝበለኒ እሱ ሂበ ተሓጒሰ ናብራ ይቀፂለ ማለት እዩ ገዛ ከይደ እሺ ናይ መጀመርታ ጉዕዘይ እዚ ይመስል ማለት እዩ ካብ መጀመርታ ጉዕዘኺ ኣብ ውሽጢ ዝተረፈ ነገር እንታይ እዩ ካልኣይ ንኽትከዲ ዝገበረኪ ነገር እንታይ እዩ ዝተረፈኪ ነገር ነይሩ ድዩ ንኻልኣይ ግዜው ክትምለስ በርሚጀርቱስ ብምንታይ ኺ ተበጋጊስኪ ቀዳማይ ፋይናል ሽግር የብለይን ስለዚ እዚ ዝተቐደሰ ቦታ በርሜል ቅዱስ ጊዮርጊስ ከይዱ ዝጸግብ ሰብ ዘሎ አይመስለኒኒ ኩሉ ሰብ ደስተኛ እዩ ክኸይድ ናው ተኺሉ እቲ ሰብ መንገዲ ኸመንርሕ ይቑ እምበር መዓልቲ መዓልቲ ክኸይድ እውን ሰብ ደስ ይብሎ ከማነ ማለት እዩ ከም ክርስቲያን ኩሉ ሰብ ግን ምስክርነት ናይ መጀመርታ በፂሐ ምስ መጻኹ እንታይ ከም ዝተገብረለይ ክዛረብ መጀመርታ ሓዳረዩ ተስተኻኺሉ ሃ ኢሉ መሰረት ዝሓዘ ስርሐይ እዩ ስርሐይ ሓዳረይ ገዛይ ኣብ ገዛይ ዘለዉ ነገራት ብሙሉኦም መስመር ሒዞምለይ በቃ ሰማዕቱ ቅዱስ ጊዮርጊስ ኣነ ኣብኡ ከለኹ ገዛይ መፂኡ ኣስተኻኺሉለይ እዩ ስርሑ ሰሪሕ እዩ ብጣዕሚ ጽቡቕ ጌሩ እዩ ይሰርሐለይ ገዛይ ኣብ ሓዳረይ ኩሉ ግዜ ከለመስግና ዘይሓልፍዎ ክሓልፎ ዘይደለ ነገር እንተሃልዩ እመቤታችን ቅድስተ ቅዱሳን ድንግል ማርያም ገዛና ጎይታ ክርስቶስ ዝሃበና ኩሉ ግዜ ዘፍቅራ ብጣዕሚ ካበደ ንላዕሊ ኣደ በቲ እውን ናይ ሰብ ሃገር ኣደ ዝኾነት ካበዲኻ ንላዕሊ ኣዴኻ ኮይና ኣብ ህይወተይ ኣብ ጎደለይ ዘድልየኒ ነገር በቃ ሓቲተ መልሲ ዝረኽበሉ እዚ ግበርለይ ሃብኒ ኢለያ እትገብረለይ ኣደይ እሳ እያ ኦሪጂናሊ ኣዴኻ ኣዴታት ክኸብራ ኣለወን ግን እመቤቴ ከዓ ካበደ ንላዕሊ ኣደ ኮይና ክበኪ ከለኹ ንብዓተይ ሓንሲሳ ክኸፍኣኒ ከሎ ቀልጢፈ ከም ዝርስዖ ጌራ ኣብ ህይወተይ ኣብ ሓዳረይ ጣልቃ ዝኣትወት እመቤታችን እያ ስለዚ እመቤቴ ብጣዕሚ ከመስግና ይደሊ ይፈትዋኤ ዘለዓለም ዓለመይ ፍቕራ ኣብ ልበይ ኣብ ደም ሱረይ ኣትዩ ክነብር ይደሊ ኣለኹ ኣዲኡ ኣዴና እመቤቴ ቅድስቲ ድንግል ማርያም መሓርኒ ብጣዕሚ ዝፈትዋ ኣደያ ብእመቤታችን ክዛረብ ክፀግቦ ይክእልኒ ዝገበረትለይ እንተ ዝዝረብ ኣይውዳእኒ ግን ብኣጠቓላሊ ጥቕልል ኣቢለ እመቤቴ በቃ ማዕረይ ኣደይ እየ ድብላ ኣደያ በቃ ኣደይ እመቤቴ ብጣዕሚ እየ ዘመስግና ፍቕሪ ናይ እመቤታችን ዝሓደሮ ነዚ ምስክርነት ዝሰምዐ ሰብ ዕልል ክብለለይ ደስ ምበለኒ ነይሩ ኣነ እውን ዕልል ክብለልኪ እመቤቴ ብጣዕሚ እየ ዝፈትዋ ንምንታይ እንተልካኒ በቃ ሽግርካ ትፈትሓልካ እያ ዝገርመካ ነገር እኮ ኩሉ ዝጠመየ እኮ ስለ ብእመቤታችን ኢሉ እዩ ዝፀግብ ተረዲእካ በረኸት እያ ኣዲኡ ኣዴና በረኸትና እያ ኣዴና እያ ብጣዕሚ እየ ዝኮርዓላ ኣደይ ሕጉስቲ እየ ጓላ ስለ ዝኾንኩ ኣደ ገይሩ ስለ ዝሃበኒ ዝፈትዎ ቅዱስ ኣማኒኤል ኣደ ገይሩ ስለ ዝሃበኒ እመቤቴ ኣመስግና ኣለኹ ብጣዕሚ ቀዳማይ ክርስትና ጥምቀት ዝተጠመቑ ኩላ ሰዓት ብኣያ እዩ ኣደይ ማርያም ከላይ ተጠሚቐ ኣደይ ስለተ ማርያም ኢሉ ዝዓበየላ በረኸተ እያ እመቤቴ ብጣዕሚ እየ ዝፈትዋ
እመቤቴ ዝገበረትለይ ነገር ብዙሕ እዩ ይገርመካ እዩ ብጣዕሚ ብዙሕ እዩ ንዓይ ዝገበረትለይ ኣነ ምስ ማንም ከወዳድሮ ኣይክእልኒ ነፍሲ ወከፍ ቅጽበት እትሞልኣለይ ንሳ እያ ብገንዘብ ጥራይ ኣይኮነን ሰብ ዝሽገር ብዝተፈላለየ ነገር ብሓሳብ ብጭንቀት ኣሎ ካልእ ብጣዕሚ ብዙሕ ነገር ኣሎ ክትወፅእ ከለኻ ኣብ መንገዲ ዘጋጥመካ ነገር ኣሎ እመቤቴ ክፅውዕ እንከለኹ ዝጸልመተ ገጽ እዩ ዝበርሃለይ መድሃኒተ እዩ ስማ እመቤቴ በረኸተ እያ ናይ እመቤቴ ማርያም ፍቕራን በረኸታን ረድኤታን ኣብ ኩላትና ኣብ ህዝበ ክርስቲያን ይሕደረና ኣሜን ኣይኮነን ንዓና ንኣሕዛብ እውን ንባዕሎም ሰባ እንተፀውዑ ትበፅሐሎም እያ ብጣዕሚ እየ ዝፈትዋ እንጂ እመቤቴ ዝገበረቶ ነገር መጀመርታ ያው ኣብ ኢትዮጵያ ድሎ ባዕድ ኣምልኾ ከም ዘለዎ እንዲሎ ኣብ ገጠር ተኸትካ ኣብ ከተማ እውን ተኸትካ ኣዲስ ኣበባ ምስለ ዝኾንካ ኣሎ እዚ ቀደም ካብ ጥንቲ ዝነበረ ተወራሪሱ ዝመፃ ኣሎ ብድሕሪኡ ኣደይ ካብ ኣባ ሓጎታታ ገለመለ ከምዚ ናይ ጨለ ገለመለ እንዳበሉ ዘምልኽዎ የለን ግን እሱ ንዓይ የርዳእንኒ እሱ ነገር ነደይ ኣደርብያታ ናብ ቅዱስ ቁርባን ኣብፂሓ ሕጂ ቅዱስ ቁርባን ብወርሒ ትቕበል ማለት እዩ ኣደይ እቲ እርኩስ መንፈስ ደርብያ ኣስወጊዳ ንዕኡ ኣቃፂላ እንታይ ኤለያ ካባይን ካብኡን ምረፂ ኤለያ ወይ ንዕኡ ምረፂ ወይ ንዓይ ምረፂ እሱ እንተመሪፅኪ ኣነ ንስኽን ኣይንራኸብን ኢና በቃ ከምዚኣ ኮይነ እያ ቀጥ ኤለያ ውይ ኢላ ትንሽዑ ጓለይ ካብ ዝስእን ነዚ ክድርብየ እየ እዚ ከዓ ረሳሕ ኢላ ነቲ ጀበና ነቲ ፈናጅል ቅጥቅጥ ኣቢላ ሰባቢራ ኣብ ሓዊ ኣያትያቶ ኣደይ ማለት እዩ ንስሓ እተዊ ኢለያ ሕራያ ኢላትኒ እቲ ቀደም ህፃን እንከለኹ ካብ መሬት ተስየ ናይ ቅዱስ ቁርባን ጥቕሙ እውን ኣይፈልጦን ነይረ ቁረቢ ኢለያ ብጣዕሚ እያ ተቆጢዓትኒ ነይራ ሕጂ እሱ እዝኩረ ሕጂ ቁረቢ ምስ በልክዋ ግን እንታይ መሲልዋ ኣደይ ገዳም እተዊ ዝበልክዋ ይመስልዋ ደብረ ሊባኖስ ከድኪ ሞንክሲ ዝበልክዋ ይመስልዋ ምንኩስና እኮ ክቡር ነገር እዩ ቅዱስ ዝኾነ ነገር እዩ ግን ናይ ዓለም ነገር ገና ዘይወደአ ነገር ከቢድ ንዕኡ ነቲ ዘይወደአ ሰብ ስለዚ ኮሚ ይመስልዋ ነይሩሳ መንኒ ዝበልክዋ ይመስልዋ ነይሩ በቃ ሃገር ተሰዲድኪ ኣብ በረኻ ንበሪ ዝበልክዋ ይመስልዋ እሱ ከምኡ ዝብላ ዝነበረ ግን ከይትሰምዕያ መወዳእታ ክሞት እንዳበለ ግን ሕሹኽ ዝብላ ፀላእ ግን ነይሩዋ ሕጂ ግን እዚ ቁርባን እንተዘይወሲድኪ ኣነ ጓልኪ ኣይኮንኩን ክስሩ ዘየ ዘለዓለም ዓለም ኣይረኽበክን እየ ኢለ ከምዚ ርግፅ ኣቢለ ምስ ሓስኩዋ እቲ ኩሉ ነገር ጠንኪረ ምስ ረኣየትኒ ሕራ ኢላ ብእመቤታችን መዓልቲ ቆሪባ ማለት እዩ እግዚኣብሔር ይመስገን ሕጂ ስእለተይ የእትየ ስለ ዝቆረበት ቀሊል ኣይኮነን ሓደ ነፍሲ ምምላስ ቀሊል ኣይኮነን ብድሕሪኡ ሕጂ እውን እስኪ ደጊም ክመሊስ ክቁረቢ ኢለያ መሊሳ ቆሪባ ሕጂ ከመዩ ቀቲልክ ድዩ ምስ በልኳ ኣረ ምስ ሰብነተይ ተዋሂድን እምበር እንዲያውም ፈተየ ኣለኹ ቁርባን ኢላትኒ በቃ ሕጂ ቀዋሚት ዝኾነት ቆራቢት ኮይናትለያ ኣላ ማለት እዩ እዚ ኩሉ ክፉእ ነገር ሓሊፉ ቆራቢት ኮይናላ እግዚኣብሔር ዝተመስገነ ይኹን እዚ እውን እመቤታችን ዝገበረትለይ እዩ ድንቂ እዚ ዓብይ ነገር እዩ ናይ ኣደይ ነፍሲ ደሂናትለይ ብስግኡን ደሙን ብድሕሪኡ ካልእ ከዓኒ ኣብ ውሽጢ ገዛይ ስርሐይ ህይወተይ በቃ የማን ፀጋም ዝብል ዝነበረ ህይወተይ በቃ ሰሚርለይ ቅዱስ ጊዮርጊስ ኣስሚርለይ ናብ የማን ይዘንቢልለይ ዝኾነ ነገረይ ግፍፍ ኢሉ በቃ ዘጨንቐኒ ዘሸግረኒ ዝነበረ ነገር ግፍፍ ታቢሉ ይደርብየለይ በቃ ሽግረዩ ካብ ልዕለይ ኣልዒልለይ በቃ
ንሰብ ክንገር ዘይከኣል ብውሽጥኻ ጥራይ ዝስማዓካ ብውሽጥኻ ዝስማዓካ ብዙሕ ነገር እዩ ውሽጠይ ነፃነት ረኺቡ ማለት እዩ ብድሕሪኡ ልክዕ ክበሃሉ ክዝረቡ ዘይከኣሉ ነገራት ኣብ ዓለም ዘታልሉ ነገራት ኣለዉ ብጣዕሚ ዝሽውደካ ነገር ማለት እዩ ሕጂ ዝኾነ ዓለማዊ ሰብ ወይ መኪና እናዘወረ ክኸውን ይኽእል ወይ ኣብ ገዝኡ ዓመት በዓል ኣሎ ኢሉ ኣውደ ዓመት ኢሉ ማለሲ ደርፊ ይሰምዕ ሓቀይ ከምኡ ክገብሮ ክትሪኦም ከለኻ ሕጂ ዝነበርክዎ ዝሓለፍክዎ ነገር እሱዩ ኣብ ሓንጎለይ ይቕረፀኒ ማለት እዩ ኣነ ኤኒዌይ ዝኾነ ኮይኑ ደርፊ ፈትዮ ነይረ ዝኾነ ዓለማዊ ሰብ ዝገብሮ ነገር ብጣዕሚ ፈቶ ነይረ ሕጂ ኣብኡ በፂሐ ምስ መፅኣኹ ቅፍፍ ኢሉ ይኸይድለይ ቅፍፍ ይድብለኒ ሕጂ ደርፊ ተልካኒ የድብለካ ብጣዕሚ እየ ዝፀልኦ እዚ ነገራት ናይ ሰይጣን ዝኾነ ነገር ኩሉ ካብ ልዕለይ ቅርፍ ኢሉ ይኸይድለይ ማለት እዩ እሱ ነገር ንባዕሉ ብጣዕሚ ኣልጊስለይ ኣልይለይ እዩ ተሪፍለይ ማለት እዩ ካብኡ ከዓ ኮይኑ ኣብ ስክሪን እዩ ነይሩ ሽግረይ ሕጂ ኔትፍሊክስ ፍሌክስ ፊልምታት ምሽ ኣሎ እዚ ናይ ሆሊውድ ኣብ ሆሊውድ ዝልቀቕ ኔትፍሊክስ ምሽ ኣሎ እዚ ናይ ኣሜሪካን ሞቪታት ናይ ድራክ ሞቪ ጋንጊስተር ሞቪ ከምዚ ይርኢ ነይረ ሕጂ እቲ ፊልም እናረኣኹ ዝረኣኽዎ ኣነ ንባዕለይ ገብሮ ነይረ ሕማቕ ፊልም እንድሕር ሕማቕ ክኸውን ንኽኣኒ ናይ ሆረር እንድሕር እቲ ሆረር ሪኣክሽን ከዓ ኣባይ ይፍፅሞ ነይረ በቃ ዘመናዊ ዝኾንኩ እዩ ዝመስለኒ ነይሩ ብድሕሪኡ ሕጂ ቲቪ ክፍት ኣቢለ ዝኾነ ነገር እንድሕር ተኸታታሊ ፊልም ይርአ እቲ ሕጂ ባእሲ ዘለዎ ፊልምታት ምሽ ኣሎ ዝኾነ ያው ዘሎ ዲለር ዝኾነ ነገር ኣለካ ምሽ ኣቴንሽንካ ሰሪቑ ኩሉ ነገርካ ሂብካ ትሪኦ ነገር ማለት እዩ እሱ ርአ ኣብ ገዛይ እተግብሮ ነይረ እቱ ናታቶም ሂወት ኣነ ከዓ ይገብሮ ናተይ ዋና ሂወተይ የለን ብድሕሪኡ ምስ መጻኹ በቃ የለን እሱ ነገር ኩሉ ጠፊኡለይ ፊልም ዝበሃል ደርፊ እዚ ከምዚ ኣለካ ምሽ ዘመናዊነት መሲልካ ውጭ ሃገርካ ኣብ ሕልፍኮ ወፃእኻ ኩሉ ነገር ነፃነት ኣለካ ኣብ ግሮሰሪ ከይትካ ትገዝኦ ነገር ግሮሰሪ ማለት ድኳን እዩ ኣብ ድኳን ከይትካ ሱፐር ማርኬት ከይትካ ትደልዮ ነገር ክትገዝእ ትኽእል ኢኻ ኩሉ ነገር ትገብሮ ኢኻ እሱ ነገር ይግፍፍ ኣቢሉ ደርቢለይ በቃ ብድሕሪኡ ቀፂሉ መን ከይዱ ሓወይ ከይዱ ብጣዕሚ ኣህዛብ ዝኾነ ናብራ ዝነብር ነይሩ ሓወይ ብጣዕሚ ሽጋራ እዚ መስተ በቃ ምንም ዓይነት ሓደ ዕዋላ ዝበሃል ዝገብሮ ነገር ስርቂ ገለ ምሽ ኣለካ ካብ ገዛ ዝወፀ ማለት እዩ መሰለዩ ኣይምልከተኩምን እዩ ኣይእትወኩምን እዩ ዝብል ዝነበረ ሰብ ኣብ ቅዱስ ጊዮርጊስ በጃኻ ምስ ለመንክዎ ኣነ ኣብ ፃሕለይ ንሓወይ ዝፈልክዎ ከይዱ ኣታሊለይ ወሲደየ ከይዱ ዝገርመካ እቲ ሰብቲ ክልተ ወርሒ ገይሩ ሓወይ ኣብኡ ገዲፍከ መፅኺ ነኖ ወሲደዮ ክብለካ ከለኹ ብሰብየ ልኢኸዮ እኮ ኣነ ከትኩን እቲ ዝገርመካ ዘድልዮ ነገር እዚ ምክንያት ኣብዚሑ ቴሌፎን ኢሉ ቴሌፎን ገዚእሉ በቃ ህፀፅ በቃ ዋ በረኻ እዩ መብራህቲ የለን ይብለኒ ዋ ሙቐት እዩ ይብለኒ ከምዚ ዓይነት ዘረባታት እዩ ዝዛርብ እንታይ ትብሎ ሕጂ ነዚ ዝኾነ ኮይኑ ኣነ ከዓ ቅዱስ ጊዮርጊስ እግሩ ኣሲርካ ኣብ ኣቕምጠለየ ነይረ ክልተ ወርሒ በኣ ተቐሚጡ ተመሊሱ ማለት እዩ እዚ ኩሉ ዘባኽኖ ዝነበረ ግዚኡ ሕጂ እንኳ ኣይትሪኦ ስርሑ ሒዙ ከመይ ዝበለ ኮይኑ ብድሕሪኡ መሊሰ ንኢትዮጵያ መፅየ ማለት እዩ
ناتي هيوت كومبليت تستخاخيلو بقى هيوتي مالتي بدحريو عديون قريبات اللي بدحريو حويون برميل جيورغيس كيدو أبابام كيدو كالي حدا عديون كيدا بسبونسر مالتيو بدحريو لك أبزي حدار إسرائيل شو منتن إسرائيل شعتن ناي ملأك من كرات ممر جرما وندمو بروجرام نيرو أفتي بروجرام نمستاف برختهم نخقبل متى نيرة مالتي متى رايد هيزة ናብ ዝኾነ ቦታ እናኸድኩ ስለ በርሜል ጌርጊስ ከይተዛረብኩ ዝሓለፍኩ ሰብ የለን እንድዩ ዝኽኣልኩ ተኽኢለ ልእኾም ናብኡ ሰዶም ተዘይክኢለ ከዓ ብሓሳበይ ተዘይክኢለ ዝበልኩ እንታይ እዩ ሞራል ዘይብሎም ኣለዉ ብኣጠቓላሊ ማለት እዩ ተቐባልነት ዘይብሎም ተቐባልነት ዘይብሉ ክብለካ ከለኹ ዘይኣምን ሰብ ትፈልጥ ይርኢ እዚ ኣነ ተሰዊረ ከምዝርአ ይብል ግን ተዓድልኪ እዮም ድብሉኻ ብሕልፊ ከዓ ኣብ ወፃኢ ሃገር ዝነብሩ ከምዚ ኸማይ ቁርፅ ኣቢልካ እንተዘይመፂኻ ብጣዕሚ ክፍትታት እዩ ዘብዝሓልካ ከምዚ ክትከፍል ኢኻ ከምዚ ክትገብር ኢኻ ኣብ ዝሓለፈ ዝመፅእ ዘሎ ሰሙን እኳ ከምዚ ክትኮን ኢኻ ከምዚ ክሓልፈካ እዩ እንዳበለ ብጣዕሚ ይድሕዘካ ፅቡቅ ገይሩ ይድሕዘካ ንኸይትኸይድ ወይ ከዓ ገንዘብካ የመቻቻልካ ሽዑኡ ፅቡቅ ገንዘብ ህበካ እሞ ፈሊጦ ማለት እዩ ሲብካ ዘይፈልጥ ማለት እዩ بدحريو انتاي بلاكا حسب كان مسكيركا حمد يقبرو نتغنزب مالتيو اجي ازيوم نغرات ازيوم زقدادازي كسخت قبري تخنيخا كوم يبزح لي بدحريو نابتو ما بابا ناخدكو نابتو نايذكر بوتا مالتيو كي نغركو خازا حلفكو بابا سماعتو قدس جيرغيس كيدوم نستملسو ذكرو جميرنا نتذكر بتي حميم صومو خنجمري ليم نيره جميرنا مالتيو اجي عمت حليفو بدحريو نابا بابا خيدة نابتم أبغشوا مالتيو نداب صحني أنا كبر مليار بيسكيدة بقى مسرعيني كاليه أنا زاربو ومنفسه وخينيو أنت كم غير كم منفسه تنكي أكيد هذا نقي منفسه تاعي تمثلني قي أتجلس كونه يمثلني عسر أربح غير منفسه ويقولني وي السودا أمو سمعتو قدس جيرغيس تاريخي كو قيرو ويو هيواتك خير تدلي إليو كان زغماك تكون تدلي هيواتك استخاخل تدلها ويلني برميل جيرغيس كتكيد عليك ولا مالتي فاينانشالي باللين جنزبي باللين بلني بقى دليت عليك إليه هو رقص أنياخا هو تكيتك تتغزي لي خيدي بلني أنا شعوبة هزلات النقاطامي تتقيمة سب كل أخونا أطرع يدلي الشبكة نخيدي ليو أبتشعو نغزي سخاينة بركان همزي أيو غزي يلو مالتي تكيت قوريت كله تكيت قوريت كله حدا برخت سراح رغيبة مالتي قبلك أقول نعبنت سب ممسع حدا نسب عب نبرميل جيوغي ساب زل أخوة غزي برخت زراكي بيدي مسلني هنجي سبب زلأخكايا غزي برخت كابت زلأخكو سب نصوف زلوو قيلو يخيليو ات سبت نحصلي لي صبوق مالت دس بلني يمسلني نصوه لبي انت زي هالوكا اتموت حماق زخونه لبو سيطان زحادرلو سيطان زسحاتو اركس منفس زشقرو سب بأخي أقاطامي انت داخيدو تحاتيبو كاميتي 99 قديفو نحدا يخدلي زخدا كريستوس نصو سب قبلك كلغو لبو على مش بحاتيات حاتيات وفكرس حاتياتنيا كلون حاتياتنيا عم مدري زنبر كل سب حاتيات يسرحيو ترديكا جن أنا زبالكوها نصو سب حجنا أبنت زغوني بمنقد تحلف كلها ندكا ما سب كتب كلها زرخبكايو ወይ ጥርሑ ኮይኑ ፀንሐካ ክእል ነብስኻ ሂብካዮ ወይ እውን ጠሚፅ ፀኒሕካ ሓንቲ ጉራሾ ክትቦ ትኽእል ካልእ ተሪፉኻ 10 ቅርሺ እውን ክትቦ ከለኻ እቲ 10 ቅርሺ ከይዱ ገዚኡ ክበልዓ ከሎ እቲ ሰብ ሽዑ ክምርቐካ ከሎ
صمي صنيحو سلازهابكايو እታ ምርቃት በረኸት እያ ናይቱ ምስገብ ንዓኻ በረኸት እዩ ረዲእካ እሱ ከምኡ ማለተይ እየ እቲ ንጹህ ማለተይ እሺ ኣነ ከዓ ኣብዚ ግልጽ ክገብረልኪ ንስኺ ከምዚ ዓይነት ሰባት እንተረኸብኪ ወይ እውን እንተኸዱ በቃ ብቕኑዕ ኣተሓሳስባ እንተጽልዩ እንተምርቑኒ በረኸት ይረክብ ክትብል ትህልው ኢኺ እንደገና ከዓ ንስኺ ብዝረኸብክዮ ኣጋጣሚ ብዓለም ዝጠፍኡ ሰባት ኣለዉ እቲ ሰብ ካብቶም ዝጠፍኡ ሰባት ሓደ እንተደኣ ኮይኑ እሱ ይመረቐኪ ኣይመረቐኪ እቲ ሰብ ናብ መንፈሳዊ ነገር ብምምላሱ ካብ ስጋ ቁስሉ ብምፍዋሱ ካብ ነፍስኻ ካብ ሓጢኣት ብምንጽሁ ንስኺ ዓብ በረኸት ትረኽቢ ኢኺ ናይ ምድሓን ስራሕ እዩ ክልቲኡ ተመጋጋቢ እዩ ትኽክል ጽቡቕ ኣለኻ እንታይ መሲልካ ኣነ ጥልቕ ኢለ ፍልጠት እኳ እንተዘይሃለወኒ ዝሰምዑ እየ ዛረበካ ዘለኹ ከም ታሪክ ዝተባህለ እየ ዝነግረካ እግዚኣብሔር ኣብ ደካማታት አንደበት ሓዲሩ ይዛረብ እዩ ኣብ ትዕቢተኛታት የለን እዩ ዝበሃል ተረዲእካ ኣብ ደካማታት አንደበት እዩ ዘሎ ስለ ዝበሃል በቃ ልቡ ዝተሰብረ ብኡ ዝተወሰነ ፐርሰንት ኣምነ እግዚኣብሔር ዘሎ ኣብ ትዕቢተኛ ዘይኮነ ኣብ ትሕትና ዘሎ ሰብ እዩ ዘሎ እመቤታችን እኮ ትሕትና እያ ጀስ ትሕትና ዝሓደሮ ሰብ በቃ ብጣዕሚ ነብሱ ትሕት ዘበለ ተረዲእካ ትሕትና ዘለዎ ሰብ እግዚኣብሔር ኣብኡ እንተደርቤኒ ናይቲ ትሕትና ዘለዎ ሰብ ጸሎት እግዚኣብሔር ተቐቢሉ በጽሐለዩ ኢለ እየ ዝኣምን ኣነ ከዓ ክነግረካ ከለኹ እግዚኣብሔር ዘመስገነ ይኹን ነብሰይ ልዕል እንዳበልኩ ኣይኮንኩን ዘለኹ ትዕቢት ዝበሃል ነገር ኣሎ ትምክሕቲ ኣለ ኣብ ዓለም ብዙሕ ነገር ጸላይ ሰናያት ሕሹኽ ክብለካ እሞ ንኻ ከፍ ከተብሎ ብዙሕ ዝብጠል ነገር ኣሎ ብዙሕ ላዕልን ታሕትን እዩ ዘለዎ እሱ ማለት እየ እቲ ወዲ ኣይኣመንን ተፋሊጥና ሰለና ተፋሊጥና ሰላም ኢለዮ ኣብፅሕኒ ነይሩ ክዛረቦ ጀሚረ ማለት እዩ ታሪክ ጀሚረሉ ካብኡ ክጀምረሉ ከለኹ ክኸይድ ደልየ ግን ሰልዲ የብለይን ይብለኒ ማለት እዩ ክገርመካ ካብ ኤርፖርት ታክሲ እናወሰደኒ ከሎ እዩ ናይ ኤርፖርት ታክሲ እዩ ካብ ኤርፖርት እዩ ዳይረክት ዝወስደኒ ዘሎ ድሕሪኡ ምስ በልክዎ ሕራኢልኒ ኣምፅዮ ገዚአሉ ቲኬት ከይዱ ማለት እዩ ብድሕሪኡ ዝመጻኹሉ ቦታ በፂሐ ናብ ገዛይ ተመሊሰ ናብ ገዛ ምስ ተመለስኩ ናፊቀዮ በርሜል ጊዮርጊስ ብጣዕሚ ኢኻ ትናፍቆ ብጣዕሚ ናፊቀዮ ማለት እዩ ክሪኦ ደልየ ናፊቀዮ እቲ ቦታ ኣይፀገብክዎን ምስክርነት እናደገምኩ መሊሰ ሰምዕ ዶ መሊሱ ይናፍቆ ብድሕሪኡ ኣይ በርሜል ጊዮርጊስ ክኸይድ ደሊ ኣለኹ ናፊቀዮ ኣለኹ ኢለ ደብዳቤ እጽሕፈሉ ንቅዱስ ጊዮርጊስ ማለት እዩ እቲ ደብዳቤ እንታይ ምዃኑ ትፈልጥ ጸሎት ቤት ኣለኒ ገዛይ ብፒሮ ወረቐት ጽሒፈ ኣብ ገዛኻ ኣብፅሐኒ ኣብ ገዛኻ በፅሕ ደ ኣይበፅሕኒ ኸይደ ኣይከይድን ደ ንገረኒ ኣፍልጠኒ ኢለ ወረቐት ጽሒፈ ኣብ ናይ በርሜል ቅዱስ ጊዮርጊስ ስእሊ ኣብ መንደቕ ኣለኒ እንድዩ ኣብቲ መንደቕን ኣብቲ መንጎ ስእልን ኣቐሚጠ ነቲ ወረቐት ሽዑ ለይቲ ብሕልመይ